ሰላም፣ ከመይ ትጸንሑ ክቡራት ተኸታተልቲ? ነዚ ሰዓት ዝሓረናዮም ሓጸርትን እዋናውን ዝበልናዮም ዜናታት ሒዝናልኩም መጺና ኣለና፣ ንኽትከታተሉና ድማ ንዕድም። ፈለማ ቀንዲ ነጥብታቱ። ብዶናልድ ትራምፕ ዝምራሕ መንግስቲ ኣሜሪካ ንህዝብን መንግስትን ኤርትራ ብምኽንያት ስርሒት ፈንቅል ንመበል 35 ዓመት ዝኽበር ዘሎ ብምኽንያት ስርሒት ፈንቅል ዮሃና ምባሉ ዝምልከትን ብተወሳኺ ድማ ህዝቢ ኤርትራ ዘይሰዓር ህዝቢ እዩ ምባሉ ዝምልከትን ሰራዊት ፌደራል መንግስቲ ኢትዮጵያ ይቕጥቀጥ ከም ዘሎን ካብ ምጽዋዕ ዝወጹ ዘለዉ ጸብጻባት ዝምልከትን ሰራዊት ሱዳን ሓድሽ መንግስቲ ንምምስራት ተስማዕሚዑ ከም ዘሎን ዝብሉን ካልኦትን ኣለዉና። ክስካብ መወዳእታ ሓቢርኩምና ብምጽናሕ ነዛ ቻናል ሳብስክራይብ፣ ላይክ፣ ሸር ብምግባር ክትጅምርዎ ብኽብሪ ንዕድመኩም። ሰራዊት ሱዳን ሓድሽ መንግስቲ ክምስርት ምዃኑ ኣፍሊጡ። ዓወታት ይጎናጸፍ ከም ዘሎ ዝግለጽ ሰራዊት ሱዳን ሓድሽ መንግስቲ ክምስርት ምዃኑ ኣፍሊጡ። እዚ ኣብዚ ቀረባ መዓልትታት ንርእሰ ከተማ ካርቱም ኣብ ትሕቲ ምሉእ ቁጽጽር ንምእታው ተቓሪቡ ከም ዘሎ ዝንገረሉ ብጀነራል ዓብደል ፈታሕ ኣልቡርሃን ዝምራሕ ሰራዊት ማሕበረሰብ ዓለም ነቲ ዝቃወሞ መንግስቲ ክድግፍ ተማሕጺኑ ኣሎ። እቲ ጀነራል ኣብ ዝሓለፈ ቀዳም ሰንበት ኣብ ዘካየዶ ኣኼባ ፖለቲከኛታት ኣብ ዝሃብዎ መግለጺ ሰራዊቱ ነታ ርእሰ ከተማ ምስ ተቖጻጸራ ኣብ መንጎ ኲናት ዘገልግል ብቀዳማይ ሚኒስተር ዝምራሕ ናይ ክኢላታት መንግስቲ ንምምስራት ውጥን ከም ዘለዎ ሓቢሩ። ምስቶም ብጀነራል ሓምዳን ዳጋሎ ዝምርሑ ሓይልታት ዳዕመ ሰሪዕ ዝግበር ዝኾነ ይኹን ልዝብ ከም ዘይህሉ እውን ኣልቡርሃን ኣነጺሩ ኣሎ። ብዘይካዚ እቲ ከም መሰጋገሪ ከገልግል ዝሕሰብ ዘሎ መንግስቲ ቅድሚ ምቋሙ ግን ሓድሽ ቅዋም ሕገ መንግስቲ ክጸድቕ ከም ዝደሊ ኣሚቱ። ሚኒስተር ጉዳያት ወጻኢ እታ ሃገር ብሰነቶ ዘውጽኦ መግለጺ እውን ማሕበረሰብ ዓለም ብፍላይ ድማ ሕቡራት ሃገራት፣ ሕብረት ኣፍሪቃ ከምኡ እውን ስዑዲ ዓረብ ነቲ ብመንግስቲ ቀሪቡ ዘሎ ፍኖት ካርታ ከም ሓደ ሰላም ንምርግጋእ ዘስፍን ከምኡ እውን ንመሰጋገሪ ዕማማት ዘፍጽም ሃገራዊ ስምምዕ ክድግፎ ጸዊዑ። ብኻሊእ ዜናና ድማ እዚ እዋን ቅንያት መበል 35 ዓመት ስርሒት ፈንቅል ዝተዘከረሉ ኮይኑ ኣብ ወደባዊት ከተማ ምጽዋዕ ዝተኸፈለ ከቢድ ዋጋ ኣብቲ ዓውደ ውግእ ዝተረኣዩ ቆራጽነትን ጅግንነትን ኤርትራውያን ብደርፍታትን ሙዚቃን ድራማን ክግለጽ ቀንዩ ኣሎ። ኣብ ቴሌቪዥን ኤርትራ ይኹን ኣብ ሓያሎ ቻናላት ኤርትራውያን እቲ ስርሒት ዘንጸባርቕ ዛንታታት ክትረኽ ቀንዩ ኣሎ። ኣብ 1977 ዝነበረ ስርሒት ገስጋስ ሰውራ ኤርትራ ንሓያሎ ከተማታት ተቖጻጺሩ፣ ህዝባዊ ግንባር ድማ ብጀካ ኖቬል ባይዝ ወደብን ርእሰ ምድርን ንዝበዝሐ ክፋል ከተማ ምጽዋዕ ተቖጻጺሩ ነይሩ። መሊኡ ንምሓዝ ከዓ ተደጋጋሚ ፈተነታት እኳ እንተካየደ፣ እቲ ብጸቢብ መንገዲ ጥራሕ ዝሕለፍ ባህርያዊ ዕርዲ ማያት ቀይሕ ባሕሪ ክሰግሮ ኣይከኣለን። ድሕሪ ናይ ኣስታት ዓመት ፍጥጥ፣ ስርዓት ደርጊ ኣብ ኡጋዴን ምስ መንግስቲ ስያድ ባሬ ሶማል ዝነበሮ ውግእ ብሓገዝ ኩባንያታት ሰራዊትን ዕጥቅን ስዒሩ። ኩሉ ዓቕሙ ድማ ንሰሜን ብምቕናዕ ካብ ሩስያ ዘመናውያን ኣጽዋራት ዓጢቑ ነቲ ውሑዳት ከተማታት ጥራሕ ተሪፈንኦ ዝነበራ ውድባት ኤርትራ ህዝባዊ ግንባር ኣብ ከበሳታት ደፊኡ ናብ ባርካን ሳሕልን ኣርሒቕዎም። ቅድሚ 12 ዓመታት ናይቲ ብ1990 ዝተኻየደ ውግእ ተጋደልቲ ህዝባዊ ግንባር ንከተማ ምጽዋዕ ንምቁጽጻር ኣብ ዝፈተነሉ እዋን እታ መዓስከር ሓይሊ ባሕሪ ኢትዮጵያ ዝኾነት ኖቬል ባይዝ ካብ ምትሓዝ ከም ዝተኸልከለ ዝዝከር እዩ። ብተመሳሳሊ ዜና ድማ ብዶናልድ ትራምፕ ዝምራሕ መንግስቲ ኣሜሪካ ብምኽንያት ስርሒት ፈንቅል ንህዝብን መንግስትን ኤርትራ ዮሃና ኢሉ። ኣብቲ ኣብ ከተማ ኣስመራ ዝርከብ ኤምባሲ ኣሜሪካ ካብ ቤት ጽሕፈት ዶናልድ ትራምፕ ሴክሪታርያት መክሮቤል ዝተጻሓፈ ጽሑፍ ብናይ ፌስቡክ ድሕረ ገጹ ኣብ ዘውጽኦ ጽሑፍ መበል 35 ዓመት ዝኽሪ ስርሒት ፈንቅል ዮሃና ብምባል እዛ ታሪካዊት ፍጻመ ካብ 8 ለካቲት ክሳብ 10 ለካቲት 1990 ንሰለስተ መዓልቲ ዝተኻየደ ወታደራዊ ግጥም ኤርትራ ኣብ 1991 ዝተጓናጸፈቶ ናይ ናጽነት ጉዕዞ ዓብዪ ታራ ዝነበሮ እዩ ብምባል ህዝቢ ኤርትራ ድማ ዘይሰዓር ህዝቢ እዩ ክብል ዝገለጸ ኮይኑ ንህዝብን መንግስትን ኤርትራ ንመበል 35 ዓመት ዝኽሪ ስርሒት ፈንቅል እንኳዕ ኣብቅዓካ ኢሉ። ብኻሊእ ዜናና ድማ ኣብ ኢትዮጵያ ሰሜን ጎንደር ዝንቀሳቐሱ ሓይልታት ፋኖ ነቲ ናብ ሱዳን ዝወስድ መስመር ዳግማይ ንምሓዝ ዝዓለመ መጥቃዕቲ መንግስቲ ፌደራል ከም ዘፍሸልዎ ገሊጾም። ኣንከር ሚድያ ካብቲ ከባቢ ዝመጸ ምንጭታት ብምጥቃስ ከም ዝገለጸቶ ኣብ መንጎ ፌደራል መንግስቲ ኢትዮጵያን ፋኖን ሓያል ኲናት ከም ዝተኻየደ ብምግላጽ ፌደራል መንግስቲ ኢትዮጵያ ካብ ካልኦት ከባብታት ሓይልታት ኣወሃሂዱ ናብ ሰሜን ጎንደር ከም ዘዋፈረን ከቢድ ኲናት ኣካይዱ ክትብል ዝሓበረት ኮይና እንተኾነ እቶም ሓያል ውህደት ዝነበሮም ፌደራል መንግስቲ ኢትዮጵያ እቲ ውጽኢት ክቕይርዎ ከም ዘይከኣሉ ገሊጻ ኣላ። ሰራዊት ፌደራል መንግስቲ ኢትዮጵያ ኣብ ካልኦት ከባብታት ክልል ኣምሓራ እውን ድብያ የጋጥሞ ከም ዘሎ ዝገለጸት ኮይና ኣብ ምዕራብን ምብራቕን ጎጃም እቲ ሰራዊት ከቢድ ጉድኣት ከም ዝወረዶ ብምሕባር ኣብ ደንበጫ ጎጃም ሓይልታት ፌደራል ንከተማ ገይላ ክቆጻጸርዋ ከም ዝፈተኑን ሓይልታት ፋኖ ተሳዒሮም ንድሕሪት ክምለሱ ከም ዝተገደዱን ወሲኻ ገሊጻ ኣላ። ኣብ ማሕበራዊ መራኸብታት ዝሓለፈ ሰለስተ መዓልትታት ኣብ ጎጃም ዝርከቡ ሓይልታት ፋኖ ምስ ፌደራል ዓብዪ ኲናት የካይዱ ከም ዘለዉ ወሲኻ ሓቢራ ኣላ። ኣብ ሸዋ ሓይልታት ፋኖ ቅድሚ ክልተ መዓልትታት ኣብ ልዕሊ ፌደራል ድብያ ከም ዘካየዱሉን ብወገን ፌደራል ድማ ኣብ ልዕሊ መንበሪ ኣባይትን ሰብ ኣልቦ ነፈርትን ዝተገበረ መጥቃዕቲ ከም ግብረ መልሲ ከም ዘካየደ ዝሕብር ዘሎ ኮይኑ እቲ መጥቃዕቲ ሓንቲ ኣደን ወዳን ዝርከብዎም ኣርባዕተ ሰላማውያን ሰባት ምቕታሎም ወሲኻ ሓቢራ ኣላ። ሰራዊት ፌደራል ክሳብ ሕዚ ነዚ ጸብጻብ መልሲ ዘይሃበሉ ዘሎ ኮይኑ ይኹን እምበር ናይ መንግስቲ ሚድያታት ንሓላፊ ሓይልታት ኮማንዶ ጀነራል ጅማ ካባታ ብምጥቃስ ኣብ ልዕሊ ሓይልታት ፋኖ ርኡይ ኪሳራታት ከም ዘጋጠሞን ፋኖ ብዝግባእ ይውቃዕ ከም ዘሎ ገሊጾም። ሓይልታት ፋኖ ብወገኖም እውን ሓይልታት ፌደራል መንግስቲ ኢትዮጵያ ኣብ ቅድሜና ኮይኖም ንኽዋግኡ ሞራል የብሎምን ክብሉ ገሊጾም። ዝኸበርኩምን ዝኸበርክን ተኸታተልትና፣ ነዚ ሰዓት ዝሓዝናዮም ሓበሬታታት ነቶም ክትከታተልዎም ዝጸናሕኩም ይመስሉ ነይሮም። ኣብ ዝቕጽል ብኻልኦት ሓበሬታ ክሳብ ንራኸብ ሰላምና ተመኒና፣ በብዘለኹሞ ሰላም ንዓኹም ይኹን። ሰላም።